ተቀለዲው ጸገል ተቀለዲው ሽግር ኮሎኩም ዛዓለ ንመልደስ ነብር መጀመርታ ሽመ ዮሐንስ አሰፋው ባል ዚያዳ በባጋት ብልሳጉ ያዝፍለት በልንናይ በይነይ ይኹንት ብግዮ ቀጽለ ቅድሚ ሕጂ ጠሊም ክዲኽን የኣኽለክን ዘርእስታት ዘርጊሐልኩም ነይረ ሕጂ ድማ ኣብ ዝቐረባ እዋን ብያታ ፒክቸር ዝተመወለት ይኹን ዘርእስታ ደርፊ ዘርጊሐልኩም ኣለኹ። ብምቕፃል ናያታ ፒክቸር ብዝገበሩለይ ሓገዝን ደገፍን ኣዝየ ዘመስግኖ ናብታ ክተደርፊ ክብለኩም ሽቕዝብህወልልኣነደቀይነስኮ ንወተይ ስለትቃይኮም ዝበልዮ ካ ሉ እዩ።